ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትና እዩ። ከም ወትሩ ሎሚ እውን ኣገደስቲ ዝበልናዮም ዜናታት ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትጸንሑ ብኽብሪ ንዕድመኩም። ናይ ሎሚ ኣርእስትና እምበኣር፣ ኣገይን፣ ኢሊት ወይ እውን እቶም ምሁራን ሊቃውንቲ ናይ ኤውሮጳን ዓለምን ዝበሃሉ ብዛዕባ እዚ ዝኸይድ ዘሎ ኩነታት እንታይ ይብሉ ኣለዉ? ዶናልድ ትራምፕ ንኹላ እዛ ዓለም ጫቑጫቑ ኢትይላ ኣሎ። ብኹሉ መንገዲ ድማ እቲ ጫቑጫቑ በቃ ብፍላይ ኣብ ኤውሮጳ ተፈጢርዎ ዘሎ ነውጺ ካልእ ኣርእስቲ እዩ። ምኽንያቱ ኤግዛክትሊ እንታይ ክገብር ምዃኑ እኳ ዘይተፈለጠ ክነሱ፣ እቲ ዝብሎ ዘሎን ክገብሮ ዝኽእልን ተባሂሉ ዝግመት ዘሎ ብዙሕ ጸገም ፈጢሩ ኣሎ። ኣብዚ ጉዳይ እዚ ህድእ ኢሉ ነዚ ኩነታት ዝርእዮ ዘሎ ሓደ ሓይሊ ጥራይ ንርኢ ኣለና። ንሱ ድማ ራሻ ይበሃል። ራሻ በቲ ሚድያ ዝበሃል ዘሎ ገለ ከይተሸገረ ፑቲን ህድእ ኢሉ ትኽክለኛ ርግእ ዝበለ መልሲ ሂባ ኣሎ። እዚ ርግእ ዝበለ መልሲ ድማ ንኤውሮጳ ከጸልሎም ደልዩ ኣሎ። ምኽንያቱ ድሮ እዚ ናይ ሓንጎል ጸወታ ይጻወት ኣሎ ብምባል ዓቕሎም ጸይቦም ኣሎ። ክንሪኦ ኢና ሕጂ። So let's start here. What's going on? We're spending now in this part of NATO and, by the way, in Canada. So that goes not on 2%. This year have to reach the 2%. We cannot wait any longer. And then collectively, we will decide later this year what exactly the new number should be, but it will be much more than a 2%. And you're right. At the same time, on innovation, on joint procurement, on getting the big contracts done with the defense industry. እዚ ድማ እቲ ናይ ኔቶ ሓላፊ እንድዩ። ብጀካ ቋንቋ ናይ ኲናትን ሓይሊ ወታደራዊ ዓቕምና ክንሕይል ኣለና፣ ኣፅዋር ከነፍሪ ኣለና፣ ቁጠባ ናትና ናብ ኲናት ክንዳልው ኣለና፣ ካልእ ነገር መፍትሒ የብሉን። በዓል እዚኣቶም ኣብቲ ኩነታት ስለ ዘለዉ፣ እዚ ንመን ከገልግል ኢሉ እዩ? ንዶናልድ ትራምፕ ከገልግል ኢሉ ይኮነን፣ ንኣሜሪካ ከገልግል ኢሉ ይኮነን። ነተን ኣፅዋር ዘፍርያ ካምፓኒታት ናቶም ወኪል እዩ እዚ። ኔቶ ማለት ብመሰረቱ ማርኬቲንግ ኤጀንሲ ናይተን ኣፅዋር ዘፍርያ ካምፓኒታት እዩ። ምክንያቱ ነተን 30 ዝኾኑ ሃገራት ኣባላት ናይ ኔቶ ግድን ዲፈንስ ናትኩም ባጀት ኣልዕልዎ ይብለን ኣሎ። ምስ ለዓለ እቲ ባጀት እንታይ ክገብራ? ኣፅዋር ካብተን ካምፓኒታት ክገዝኣ እየን። ስለዚ በተን ናይ ኣፅዋር ካምፓኒታት ዝዝወር ትካል ክሳብ ዝኾነ ውግእን ዕግርግርን ንክህሉ ባጀት ናይቲ መንግስታት ድማ ናብ ኣፅዋርን ናብ ምክልኻልን ክፈስስ ጥራይ ዝደሊ። በቃ ኣብዚ ኸዳ ዓቢ ቦታ እዮም ዝህብዎ። ምክንያቱ ኩሉ እቲ ኮንፈረንሳት ብኣታቶም እውን ስለ ዝዝወር ኢንዳይረክትሊ እቲ ዝበለጸ ፕላትፎርም ንዖም እዮም። Based defense industry. We have to be much better. And by the way, on this last issue, we also need the US to step up, because also the US defense industrial base is not producing enough. We are from Europe now spending 180 billion since 2022 buying from the US. That could be much more if the US produce more. ሰሚዕኩሞ ዶ? ኣብ ዓመት ከባቢ 80 ቢልዮን ካብ ኤውሮጳ ናብ ኣሜሪካ ኣብቲ ኣፅዋር ምግዛእ የጥፍኡ ከም ዘለዉ፣ እዚ ድማ ዘኹርዖ እዩ ንዑ። እዚ 80 ቢልዮን ኣፅዋር ከተፍሪ እውን ወታደራዊ ዓቕምኻ ንኽትሕይል ሕማቕ ኣይኮነን። ክንደይ ግዜ ነጊረ እያ። ግን ኣብ ዓድኻ ክተፍርዮ ብዓቕምኻ ክተፍሪ ትኽእል ተኮይንካ፣ ናትካ ነገራት ክትገብር ትኽእል ተኮይንካ፣ እቲ ገንዘብ ኣብቲ ዓድኻ ስለ ዝኸይድ ንቁጠባኻ እውን ኣይሃስየካን እዩ። ብምሉእ እቲ ገንዘብ ናብ ካልእ ዓለም ዝኸይድ ተኮይኑ ግን ካብቲ ቁጠባ ናትካ ዓቢ ክሳራ እዩ ዝገጥመካ። ሓፂን ሒዝካ፣ ታንኪ ሒዝካ፣ ነፋሪት ሒዝካ ቀሚጥካዮ ኢኻ ኲናት ተመፂኡ ጥራይ ኢኻ ትጥቀመሉ። እቲ ገንዘብ ግን ናብ ካልእ ሃገር ከይዱ ነቲ ቁጠባ ናይ ካልእ ሃገር እዩ ዘዕቢ። What about the idea that this is actually part of a sort of bigger contest? You've got NATO on one side, you've got Russia, China, Iran on the other. And you come into this job, what is your view of that setup at the moment, that those two opposing forces? I started three and a half months ago. Two, yeah, early conclusions. One, we are safe now, not in 5 years if we don't spend more. And second, on your question, this is not a conflict between Russia and Ukraine or Russia, Europe. It is really a geopolitical issue because of North Korea, China and Iran, and that's where we need to get to. ሕጂ እቲ ዘረባ ከምዚ ኢሉ እናፈከረ ከሎ ኩሉ እቲ ኩነታት ኪኖ ራሽያ ዝኸደ ኩነታት ምዃኑን፣ ራሽያ ምስ ቻይና፣ ምስ ሰሜን ኮርያ፣ ምስ ኢራን ኮይነን ዝገብርኦ ዘለዋ እዩ። እዚ ኸዓ እቲ ኩነታት ንክዓቢ ዝደሊ፣ መጠን እቲ ኩነታት ዝዓበየ ድማ መጠኑ እተን ሃገራት ስግኣት ናተን እናዓበየ ስለ ዝኸይድ፣ ስግኣት እናተሰምዐን ስለ ዝኸይድ መሊሰን ኣፅዋር ክገዛ ይኽእላ እየን። ስለዚ it's a game። ኣብዚ ግን ነይራ ሓንቲ ሪፖርት ብኸመይ ክትጸልዎም እያ ክንርኢ ኢና። እንታይ እዮም ዝብሉ ዘለዉ ኣብዚ? ዶናልድ ትራምፕ፣ Trump to withdraw US troops from Europe፣ ካብ ኤውሮጳ ሰራዊት ክስሕብ ከም ዝኾነ ኣብዚ ሶሻል ሚድያ ብዙሕ ክዘውር ርእየ ኣለኹ እዚ ሓበሬታ እዚ። ክንደይ ዝኸውን ሰራዊት ኢኻ ክስሕብ ሓሲቡ ዘሎ? ክሳብ 20,000 ዝኾኑ American troops to be pulled back from Europe። ስለዚ ኣብዚ ሕጂ ዘለዎ ደረጃ ክንድዚ ሰራዊት ክስሓብ ከሎ ንኤውሮጳ ዓቢ ፍርሂ ዝገብረሎም። ብመንጽር እቲ ናይ ኤውሮጳ ህዝቢ ኤውሮጳ ድሌት ተኮይኑ ግን ዋላ ብምልኦም እቶም ሰራዊት ተዝወፁ እውን ሰላም ድሕሪኦም እዩ ምተረኽበ ዝብል እምነት እዩ ዘለዎ። ንኣብነት ኣብ ጀርመን እቲ AfD ዝበሃል ኣብቲ ማኒፌስቶ ናቱ ሰራዊት ናይ ጀርመን፣ ሰራዊት ናይ ኣሜሪካ ካብ ዓድና ክወፅእ ኣለዎ ዝብል እምነት እዩ ዘለዎ። ኣሜሪካ እንታይ ክትገብር እያ ኣብ ዓድና ኮፍ ኢላ ዘላ እዮም ዝብሉ። ካልኣይ ኩናት ዓለም ካብ ዝውዳእ እኮ 80 ዓመት ጌርና ኣለና ኢሎም። እዚ ሰራዊቶም ወሲዶም ኣብ ዓዶም ኮፍ ግበርዎ። ብካልእ ግምጣል ድማ ክርእይዎ ከለዉ ሰራዊት ናይ ኣሜሪካ ክሳብ ኣብ ዓድና ዘሎ ልኡላውያን ሃገራት ኢና ኢልና ክንጀሃር እውን የብልናን እዮም ዝብሉ። ምክንያቱ ናይ ካልእ ሓይሊ ኣብ ውሽጥኻ ክሳብ ዘሎ፣ ልዕሊ ሰራዊትካ ድማ ዓቕሚ ክሳብ ዘለዎ ልኡላውነትካ ምሉእ ብምሉእ ተዋሒሱ ኣሎ ኢልካ ክትዛረብ ኣይከኣልን እዩ ዝበሃል ሓቂ ድማ። ካልእ ሓይሊ ካባኻ ዝሕይል ኣብ ውሽጢ ዓድኻ እንተሎ ኮይኑ ልዕሊኡ ተሰማዕነት ክህልወካ ኣይክእልን እዩ። ብሓፈሻ ምርጫ ናይ ጀርመን ኣብ ቀረባ እዋን ኣብ ዝካየደሉ ሓደ ካብቲ ኣርእስታት እዚ እቲ ስታተስ ኮ እዚ ኩነታት እዚ ንክቕየር ኩሉ እዮም ዝደልዩ ዘለዉ። ዶናልድ ትራምፕ ድማ ብርግፅ ቀዳምነት ናቱ እንታይ ምዃኑ ንኤሮፓ ፅቡቅ ገይሩ ኣፍሊጥዋ ኣሎ ማለት እዩ። ከምኡ እውን according to Italian news agency ANSA ዝበሃል ማለት እዩ፣ Trump is set to cut US military strength in Europe። ስለዚ ናይ ጥልያን ሚድያ ዘውፅኦ፣ ምንጪ ናይ ጥልያን ሚድያ እቲ ANSA ዝበሃል ዘውፅኦ እዩ። ብሓፈሻ ካብ ኤሮፓ ሰራዊት ክስሕብ ከም ዝደሊ፣ እዚ ኸ እንታይ እዩ? ብርግፅ ሰራዊት ኣብ ዘበነ ዶናልድ ትራምፕ ቀዳምነት ናይ ሴኩሪቲ ኮንሰርን ናቶም ወይ ከዓ ኮምፒቲሽን ናቶም ምስ ቻይና ስለ ዝኾነ ናብቲ ኤሽያ ፓሲፊክ ክወስድ ምኽእልን ክሰድድ ከም ዝኽእልን፣ ስለዚ ኣብ ኤሮፓ ንሰራዊት ናይ ኣሜሪካ ብብዝሒ ዘለዉ ኣገዳስነት ክህልዎ ስለ ዝኽእል፣ እዚ ንባዕሉ ንኤሮፓውያን ኣሜሪካ ትጉሕፎም ከም ዘላን ትገድፎም ከም ዘላን ትጠልሞም ከም ዘላን እዩ ዘተንብህ። ስለዚ I know እቶም ኣብ ኣሜሪካ ተፀጊዖም ክኸዱ ዝነብሩ ህዝቢ ዝነብሩ ክሓዝኑ እዮም፣ ግን ብዙሓት ኤሮፓውያን ከዓ ሰራዊት ናይ ኣሜሪካ ብምውፅኡ ክሕጎሱ ከም ዝኾነ ፍሉጥ እዩ። ሰራዊት ናይ ኣሜሪካ ተወፂኡ ድማ ብክውንነት ክሰርሑ ክፍትኑ እዮም። ምስ ራሽያ ዘለዎም ዝምድናታት ክኣልይዎ ክፍትኑ ይኽእሉ ኾኑ። And this is going to produce in general ኣነ ከም ሕማቕ ገይረ ይሪኦን እየ። ብዙሓት እቶም ናይ ኣሜሪካ ሰራዊት ምውፅኡ ከም ሓደ ዓብዪ ሓደጋ ዝርእይዎ ኣለዉ። ኣነ ብዓይነይ ክሪኦ ከለኹ ግን ሰራዊት ናይ ኣሜሪካ ካብ ኤሮፓ ካብ ዝኾነት ሃገር ክወፀልካ ከሎ ሰላም እዩ ክመፀካ ዝኽእል። ንግዚኡ ሴኩሪቲ ቻለንጅ ከጋጥም ይኽእል ይኸውን። ቭላድሚር ፑቲን ድማ ክወሮም ወይ እውን መፅዩ ክሃርሞም ድሌት ከም ዘይብሉ ብኩሉ መንገዲ ኢና ንርኢ ዘለና። Russia's leader Vladimir Putin has given his first public reaction to comments made by his US counterpart, Donald Trump, following his inauguration earlier this week. Putin praised Trump as a, quote, clever, pragmatic man. Putin echoed Trump's claim that the conflict in Ukraine could have been prevented if, in Putin's words, the election had not been stolen from Trump in 2020. Exactly. በዚ ዝጅምር ዶናልድ ትራምፕ፣ ፑቲን ከመይ ዝበለ ናይ ሳይኮሎጂካል ዎርፌር ክገብር ዝኽእል ሰብ ምዃኑ በዚ ኢኻ ትፈልጥ። መጀመርያ እዚ ኩናት እዚ፣ ዶናልድ ትራምፕ በሊሕ ሰብ እዩ፣ ፕራግማቲክ እዩ። ነገራት ብኣይዲዮሎጂ ብስነ ሓሳብ ዘይኮነ ብተግባር ክፈትሕ ዝፍትን ሰብ እዩ። ስለዚ ፕራግማቲክ ስለ ዝኾነ ነዚ ጉዳይ እዚ ሓደ ፕራግማቲክ ዝኾነ መፍትሒ ክረኽበሉ ይኽእል ወይ እውን ተግባራዊ ዝኾነ መፍትሒ ክረኽበሉ ይኽእል እዩ ዝብል ዘሎ። ካልእ እዚ ኩናት እዚ ብመሰረቱ ዝተጀመረ እውን ዶናልድ ትራምፕ ኣብ 2020 እታ ምርጫ ስለ ዝሰረቕዎ እዮም። ሓንቲ ካብተን መዝሙር ናይ ዶናልድ ትራምፕ እያ እዚኣ። እዚኣ ዶናልድ ትራምፕ ነዚኣ ዝቕበለሉ እንተረኺቡ ብጣዕሚ እዩ ዝሕጎስ። ናይ 2020 እቲ ባይደን ዝተዓወተሉ ነታ ምርጫ ከም ዝሰረቕዎ እዩ ዝኣምን ንሱ። ስለዚ እሱ ምርጫ ስለተሰርቀ እዩ እቲ ኩናት ጆ ባይደን እቲ ኩናት ክጅምሮ መሪፁ እምበር ዶናልድ ትራምፕ ዝምረፅ ነይሩ እቲ ኩናት ብመሰረቱ እውን ብዓንዲ ርእሱ እውን ዓማይ ተጀመረን እዩ ዝብል ዘሎ። እዚ ኣገይን ብሓንጎል ናይ ዶናልድ ትራምፕ ምፅዋት እዩ። ኣትሊስት ንዶናልድ ትራምፕ ሪስፔክት ከም ዘለዎ ዋላ ንምግናን ዘይኮነ ሓቅነት ካብ ዘለዎ እዩ። ሓቂ ንምዝራብ ሓቅነት ዘለዎ እዩ። ጥራይ እንታይ እዩ ዶናልድ ትራምፕ ኢጎ ናቱ ነቲ ኣንነት ናቱ ዘዕቢ ስለ ዝኾነ ዶናልድ ትራምፕ ከምዚ ይፈቱ እዩ። Speaking in a state television interview, Putin also blamed Zelensky for the continuation of the war. Мы всегда говорили, хочу это подчеркнуть. I would like to emphasize that we have already talked to each other in the past. По украинской проблематике, но And we are ready for further talks on Ukraine. Again, ፑቲን ድማ ከምዚ ገይሩ ንፁር እዩ። መጀመርያ እቲ ብወገን ዩክሬን ኣብቲ መጀመርያ ኩናት እውን ተዘራሪብና ኣብ ሓደ መዕለቢ በፂሕና ነርና ኢና። ድሕሪኡ እውን ንሕና ኣብ ዝተፈላለየ ግዜ ንዘተ ድልዋት ምዃንና ነጊርና ኢና። ስለዚ እቲ ጉዳይ ብኣና ከም ዘይኮነ እዚ ኸ እንታይ ዘርእየካ ኣብ መንጎ ክልቲኦም ወገናት ኣብ መንጎ ራሽያ ከምኡ ድማ ዶናልድ ትራምፕ ፅቡቕ ዝኾነ፣ ዋላ እኳ እቲ ሚድያ ከባእሶም ዝተፈላለየ ነገር ይጥቀም ተሎ ጥንቃቐ ብዘለዎ መንገዲ ይኸዱ ኣለዉ። ናይ ሆፕ ኣብ ዝሓፀረ ግዜ ኢሚድየትሊ ይብል ነይሩ ዶናልድ ትራምፕ፣ ኣብ ዝሓፀረ ግዜ እቲ ርክብ ናቶም ክካየድ እሞ እቲ መስርሕ ክጅመር። ምክንያቱ መስርሕ ተዘይተጀሚሩ ሚስካልኩሌሽንስ ከጋጥም ይኽእል እዩ፣ ሽግራት ከጋጥም ይኽእል እዩ፣ and that's gonna create another problem. Особого внимания. But there is one important issue to consider here. The current head of state in Kyiv has decreed an explicit ban on negotiations. О запрете ведения переговоров. So we can speak about all of this with Melina Tchakarova. ሓንቲ እዚኣ ኣገዳሲ ዘረባ ተዛሪቡ ፑቲን ቅድሚ ምውድኡ። ኣብዚ ኩሉ ነገር ግን ሓደ ነገር ኣሎ፣ ኩሉ ሰብ ክዝክሮ ዝግባእ፣ ብዙሕ ከምቲ ዝድለ እውን ዘይዝከር ኢሉ። ናይ ዩክሬን መራሒ ኣብ ዝሓለፈ 2 ዓመት ዝኾነ ይኹን ናይ ሰላም ዲስካሽንስ ንኸይግበር ዝእግድ ሕጊ ኣተኣታትዩ ከም ዘሎ ምግንዛብ የድሊ ኢሉ። ብወገን ዩክሬን ዝኾነ ብዛዕባ ሰላም ንኸይዛረቡ ዝእግድ ከምኡ ዝተበለ ሓሳባት ንዘመንጨወ ድማ ሕጋዊ ስጉምቲ ክውሰደሉ ሕጊ ኣተኣታትዩ ነይሩ። ስለዚ ንሰላም ዝበሃል ከይትሓስብዎ ተባሂሎም እዮም። ከምዚ ዓይነት መራሒ ከሎ ጉዳይ ሰላምን ምቁራፅ ናይ ኔጎሲዬሽንን ክትዛረብ ኣይትኽእልን ኢኻ። ስለዚ ብመሰረቱ ብዛዕባ እዚ ሰላም ክዛረቡ ሕጂ ኣብዚ ቀረባ እንታይ እዮም ዝብሉ ዘለዉ? ዶናልድ ትራምፕ ከምዚ ዩክሬን ናይ ሰላም ደላይት ምዃናን ንዘተ ድልውቲ ከም ዝነበረትን ገይሮም ክሸጥዋ ስለ ዝፍትኑ ዘለዉ እዩ ከምኡ ዝብል ዘሎ። ንሰላም መን ይደሊ ነይሩ? መን እዩ ንዘተ ድልውነት ነይርዎ? ኣርዱ እዩ። ስለዚ ናይ ምሕሳው ዕድል እውን ከፍቅድ ከም ዘይደሊ ኢና ንርኢ ዘለና። Okay, it's going to be very interesting ነዚ ኩሉ እናረኣናዮ ክንከይድ ማለት እዩ። On Russia. She runs an Austria-based geopolitical consulting company. Welcome to DW. Before we move on, I just want to get the facts straight here. Can you talk us through the reasons why the Ukrainian president has decided to suspend negotiations with Russia? Yes, it's very obvious why. It has followed actually the illegal announcement of Russia to practically get control over the four regions in Ukraine, Kherson, Zaporizhia, and then Lugansk and Donetsk. And practically, this, you know, decree was to ensure that there won't be any bilateral negotiations between the Ukrainian President Zelensky and Putin for the time being. What ሕጂ እንታይ እዮም ዝብሉ ዘለዉ? ብሓፈሻ እቲ ምቁራፅ ናይ እቲ ዘተ ናይ ሰላም ሽዑ ጠጠው ዝበለሉ ምኽንያት ራሻ ነተን ኣርባዕተ ዞባታት ክወስደን እየ ኣብ ዝብል ኣብ መስመር ጠቒሳ ስለ ዝነበረት እዩ ዩክሬን ነዚ ጠቕላላ ክኣልዮ ክኢሉ ዝብል እዮም ዝብሉ ዘለዉ። I'm not sure, I have never heard of this. ከምቲ ክብሉ ከለዉ ብሓፈሻ ነቲ ኩነታት ብቐረባ ዝፈልጥዎ ኣሜሪካን ናይ ዓዲ እንግሊዝን ሚኒስተራት ኣትዮም ኖ ከይትፍርሞ ክንሕግዘካ ኢና፣ ንፑቲን ክትስዕሮ ኢኻ፣ ከተውድቆ እውን ትኽእል ኢኻ ኢሎም ስለ ዝእመንዎ እዩ ከም ዝተባህለ ብተደጋጋሚ ብፅሑፋትን ብኻልእን ክወፅእ ካብ ነቲ ኩነታት ብቐረባ ዝከታተልዎ ዝነበሩ ከም ዝወፀ ኢና ንፈልጥ። ስለዚ ዋላ ነቲ ኩነታት ድሽምግል ዝነበረ ናይ እስራኤል ናይ ቀደም ፕራይም ሚኒስተር ዝነበረ እውን ዘውፅኦ ማለት እዩ። ስለዚ እዚ ክጠዋውይዎ ዝፍትኑ ዘለዉ ካብ ክውንነት ዝረሓቐ ምዃኑን ዘይተባህለ ነገር ወይ እውን ገለ ክፋል ናይቲ ሓበሬታ ወሲዶም ከም ሓደ ዓቢ ነገር ገይሮም ከም ዘቕርብዎ እዚ ኩሉ ግዜ ከነስተውዕለሉ ዘለና ኢና። ከምዚ እናገበሩ እዮም ነቲ ኩነታት ዘሰጋግሩ። ግን ኣገን ጽቡቅ ጌርካ ነቲ ዘድሊ ነገር ኣስተኻኺልካ ምርዳእ እዩ። Role could US President Donald Trump play in future negotiations? So obviously he's going to play the key role. That is for sure. He wants to be a peacemaker. They should see, he announced that already during his inauguration speech. He achieved indirectly ceasefire in Gaza, and now he wants the ceasefire between Ukraine and Russia very much. So he's player number one in this game. ሕጂ እንታይ እዩ እቲ ብዓብዩ እቲ ዘረባ ዘሎ? ዶናልድ ትራምፕ፣ ኤውሮጳውያን ዓብዪ ፍርሂ ዘለዎ ማለት እዩ። ዶናልድ ትራምፕ ምስ ቭላድሚር ፑቲን ጽቡቕ ምርድዳእ ከም ዘለዎ ይፈልጡ እዮም። ልዕሊኡ ድማ ዶናልድ ትራምፕ ከም ፑቲን ዝዓይነቶም መራሕቲ እዩ ሪስፔክት ዝገብር። እዚኣ እያ እታ ነቶም ኤውሮጳውያን ብጣዕሚ ከባድ ንክዋሓጠሎም፣ ክትዋሓጠሎም ኣዝያ ትኸብዶም ዘላ ነጥቢ እንተላ እዚኣ እያ። ዶናልድ ትራምፕ ንናይ ሰሜን ኮርያ መራሒ ስማርት ዝኾነ ሰብ ምዃኑ ክብሪ ከም ዘለዎ ኣብ ልዕሊኡ ዝዛረብ። ንናይ ቻይና መራሒ ፕረዚደንት ሺ ሓደ በሊሕ ሰብ ምዃኑን ምስኡ ክረዳዳእ ዝኽእል ሰብ ምዃኑን ይዛረብ። ንፑቲን ድማ ከምኡ እዩ ዝብሎ፣ በሊሕ ሰብ እዩ፣ ክረዳዳእ ድማ ይኽእል እዩ፣ ኣነ ጽቡቕ ዝምድና ኣለኒ ዝብል እምነት ኣለዎ። ብዛዕባ ዝኾነ ይኹን መራሒ ናይ ኤውሮጳ ከምኡ ክብል ኣይትሰምዖን ኢኻ። እዚ ድማ ነቶም ኤውሮጳውያን ብውሽጦም ዝበልዖም ዘሎ፣ ዋላ ዓው ኢሎም እውን ይዛረቡ እንዲዮም፣ ግን ብውሽጦም ዝበልዖም ዘሎ ኣርእስቲ እንተሎ፣ ብዛዕባኦም ዝኾነ ይኹን መራሒ፣ ንኣብነት ናይቲ ኮሚሽን መራሒ ዘላ ድያ ገለመለ፣ ዋላ ሓንቲ ብዛዕባኦም ሓንቲ ሰከንድ ክዛረብ ኣይክእልን እዩ። በንጻሩ ድኽመት ናቶምን መዝመዝቲ ምዃኖምን ንኣሜሪካ ድማ ይጥቀሙላ ከም ዘለውን ኣብቲ ኲናት ከምቲ ዝድለ የበርክቱ ከም ዘየለዉ፣ ኣብ ኔቶ ዝኣክል ገንዘብ የዳልዉ ከም ዘየለውን ብኩሉ መንገዲ ብኣሉታ ጥራይ ዝጠቕሶም ዘሎ። እዚኣ ድማ እያ እታ ነቶም ኤውሮጳ ዳርጋ ናይትሜር ይብልዋ፣ ለይቲ ዘባህርር ሕልሚ ኮይንዎም ዘሎ። ብርግጽ፣ ምክንያቱ ኣብ ከምዚ ዓይነት መርሕነት ዘለዎ ን4 ዓመት እሞ ኸዓ ኣብ ዝለዓለ ደረጃ ናይ ሴኩሪቲ ጸገም ዘለዎ፣ ናይ ቁጠባ ሽግር ዘለዎ፣ ከምዚ ዓይነት መራሒ ናይ ኣሜሪካ ካብቲ ዝያዳ መድሓኒና ኢሎም ዝኣምንዎ ዝነበሩ ሃገር ከምዚ ከጋጥም ከሎ፣ ካብዚ ጉዳይ እዚ ንክወፁ ብጣዕሚ ክኸብዶም ንዓታቶም። እዚ ድማ እቲ ሸንኪሩሎም ዘሎ ጉዳይ። Boom was at its height. 5 years ago, the era of hyperglobalization was nearing its peak. As supply chains went global, hundreds of millions of people were being lifted out of poverty, especially in India and China. In America, the dot-com boom was at its height, symbolizing the optimism of a connected global world, in which technology was seen as an unambiguous force for prosperity and peace. With Russia making the G7 G8, democracy was ascendant across the world. You might recall that some even said it was the end of history. In our European Union, our single currency, the euro, was about to bring our people and economies ጽንጽዋይ ጥራይ እያ ትዛረብ እዚኣ። ኩሉ ግዜ እቲ ናታ ዘረባ ታሪኽ ዝነበረ እዩ። So ቀደም እንታይ ነይሩ? Everybody knows what's happening now እዩ እቲ ሕቶ። Would help the fight against poverty and disease. It was the promise of a more integrated and cooperative world. 25 years on, has this promise been fulfilled? Well, the world today is still nearly as connected as ever, but it has also started fracturing along new lines. On the one hand, since the year 2000, the volume of global trade has doubled, or exposed as brittle when global shocks, such as the pandemic, ብሓፈሻ ዓለምና ከም ቀደም ከም ዘየለ፣ እቲ ቀደም እቲ ሕልምታት ዝነበረ ኩሉ ዓለም ኢንተርኮኔክትድ ኮይኑ፣ ተዋሲቡ ብሓደ ኮይኑ፣ ግሎባሊዜሽን ኣብ ዝለዓለ ደረጃ ካብን ናብን ነገራት እናተወናጨፉ ንቁጠባታት ናይ ዓለም ንክጥውር እዩ ነይሩ እቲ መደብ ኢሉ። ኣብዚ እዋን እዚ ግን እቲ ኮኔክሽን ኣሎ፣ ኮኔክትድ ምዃን ኣሎ፣ ግን ኣብዚ እዋን እዚ ነፍሲ ወከፍ ሰብ ነናቱ ረብሓ ከቐድም ይፍትን ኣሎ። ብሓደ ኮይንካ ንኩሉ እቲ ግሎባል ኣጀንዳ፣ እቲ ግሎባላይዜሽን መን እዩ ዝያዳ ዝፈትዎ ነይሩ? ኮርፖሬሽንስ፣ እቶም ዓበይቲ ትካላት ዝያዳ ንዑ እዮም ዝፈትዉ። ስለምንታይ? ሓደ ንብረት ኣፍሪኻ ኣብ ሙሉእ ዓለም ክሸይጥ ዕድል ስለ ዘህበካ። ስለዚ ነቶም ሰብ ቢዝነሳት፣ ንሰብ ትካላት ግሎባላይዜሽን ብጣዕሚ እዩ ተፈታዊ። ንመን እዩ ግን ዘይጠቅም? ንህዝቢ። ህዝቢ ይጠቅምን እዩ። ምክንያቱ ኣብ ኮርፖሬሽንስ እንታይ እየን ዝደልያ? ሓንቲ ፋብሪካ ኣበይ ክገብርዋ? ኣብቲ ዝሓሰረ ጉልበት ዘለዋ፣ ዝሓሰረ ፀዓት ዘለዎ፣ ዝሓሰረ ሎጂስቲካዊ ሕቶታት ዘለዎ። ካብኡ ኣብ ኣፍሪቃ ናብ ሙሉእ ዓለም ትሸይጥ። እንታይ ማለት እዩ? ስራሕ ኣብ ሓደ ቦታታት ይእከብ፣ እቲ ካልእ ህዝቢ ድማ ስራሕ ክስእን ይኽእል እዩ። ግሎባላይዜሽን እንድሕር ኣፍሪስካዮ ድማ፣ እንተፍሪስካዮ እንታይ ክኸውን? እተን ካምፓኒታት ኣብ ነፍሲ ወከፍ ሃገር ፋብሪካ ክገብራ እየን። ስለዚ ኣብ ነፍሲ ወከፍ ሃገር ስራሕ ክፍጠር እዩ። ኦፍ ኮርስ ኢንኤፊሽንሲ ይፍጠር እዩ፣ ገለገለ ክትብል ትኽእል ኢኻ። ግን ንናይ ስራሕን ንመፃኢን ህዝብታት ተሪኻዮ፣ እቲ ግሎባላይዜሽን ማለት ነቲ ሃብቲ ነቶም ሃብታማት መሊሶም ብዕፅፍን ዕፅፍታትን ከም ዝህብትሙ ይገብሮም፣ ንድኻታት ድማ ዝኾነ ዕድል ከም ዘይረኽቡ ይገብሮም። ስለዚ that's why ድማ እቲ ግሎባላይዜሽን ነቲ ተራ ህዝቢ ዘርብሕ ኣይኮነን፣ ክሳራ እዩ። ምክንያቱ ሎማ ባኻ ዘሎ ስኻ ፅቡቅ ክትከይድ ምስ ጀመርካ ንዓኻ ገዲፎም ኣብቲ ካባኻ ዝደኪ ዘሎ ኣብኡ ከይዶም እዮም ከፍርዩ። እዚ ከዓ ንህዝብታት መፃኢ ናቶም ኩሉ ግዜ ኣብ ምልክት ሕቶ ከም ዝኸውን ይገብሮ። That's why ድማ እቲ ምርጫታት ካብ ሃገር ናብ ሃገር ነዚ ግሎባላይዜሽን ዝበሃል ጠጠው ከተብልዎ ኣለኩም። ኣሜሪካ ፈርስት ዝብል ህዝቢ፣ ካናዳ ፈርስት ዝብል፣ ኤሮጳ ፈርስት ዝብል ድማ ክመፅእ፣ ኣካል ዓለም ድማ ከምኡ ዝብል ኣይዲዮሎጂ እናነገሰ ዝኸይድ ዘሎ። በዓል እዚኣ ግን ኣብቲ ናይ ግሎባሊስትስ ንክትዛረብ ጥራይ ስለ ዘምፅዋ፣ ሺ ጀስት ነቲ ብሎክ ሒዛቶ ትጠፍእ ከም ዘላ እዩ ዝንገር ዘሎ ብኩሉ ደረጃ ማለት እዩ። ናው ኣብዚኣ እቲ ንሳ ትዛረቦ ንእሽተይ፣ ካብቲ ንሳ ትዛረቦ ዝበለፀ መን ተዛሪቡ ነይሩ መስለኩም? ኣብዚ ዋዕላ እዚ ዘለንስኪ ተዛረቦ ዝበለፀ ነይሩ። Because Zelensky, at least he understood እቲ ኩነታት ኣበይ ከም ዘሎ። One is asking these kinds of questions about Europe, and we need to be honest about that. When we in Europe look at the United States as our ally, it's clear they are an indispensable ally. In times of war, everyone worries, will the United States stay with them? And every ally So እንታይ እዩ ዝብል ዘሎ? እዚኣ ዓባይ ነጥቢ እያ ተዛሪቡ። እንታይ ይብል ኣሎ? ኣብዚ ኣላያንስ ናይ ኤሮጳ ምስ ኣሜሪካ ክንዛረብ ከለና፣ ብፍላይ ድማ ኤሮጳ ሓቂ ምዝራብን ኣብ ክውንነት ተመርኪስና ምኻድን ኣገዳሲ ክኸውን እዩ። ኣገዳሲ ሕቶታት ድማ ክንሓትት ክንክእል ኣለና፣ መልሲ ናቶም ድማ ክርከብ ክኽእል ኣለዎ ኢሉ። ብዛዕባ ኩናትን ናይ ሴኩሪቲ ፀገምን ኣብ ዘጋጥመሉ መብዛሕትና ናይ ኣሜሪካ ኣገዳስነት ክንዲ ምንታይ ከም ዝኾነ ንፈልጥ ኢና ኢሉ። ኣሜሪካ ኢንዲስፐንስብል ማለት መተካእታ ዘይብላ ኣባል፣ ሓጋዚት ናትና እያ፣ መተካእታ ዘይብላ። እዚ ድማ ኩናት ክጅምር ከሎ ብጀካ ናይ ኣሜሪካ ሓገዝ እቲ ንደልዮ ለውጢ፣ እቲ ንደልዮ ውፅኢት ክመፅእ ከም ዘይክእል ፅቡቅ ጌርና ኢና ንፈልጥ እዩ። እዚ እቲ ፋክት እዩ። ዶናልድ ትራምፕ ድማ ነዚ ፅቡቅ ገይሩ እዩ ዝፈልጥ። እቶም ካልኦት መራሕቲ ናይ ቅድሚኡ ዝነበሩ ይፈልጡ እዮም፣ ግን ነቶም ኮርፖሬሽንስ ናይ ኣፅዋር ስለ ዘርብሕ ስቕ ኢሎም ይኸዱ ነይሮም። ዶናልድ ትራምፕ ግን ነተን ናይ ኣፅዋር ካምፓኒታት ጥራይ ከርብሕ ክኸይድ ዝደሊ ሰብ ኣይኮነን። Okay, so what is the problem ምስዚኣ ዘረባ እዚኣ ደኣ? Ally worry about that, but does anyone in the United States worry that Europe might abandon them someday, might stop being their ally? The answer is no. Washington does not believe Europe can bring them something that is really substantial. And I remember, really, I remember last year's Asia Security Summit in Singapore, the Shangri-La Dialogue, and their representatives of the United States delegation openly said their top security priority is the Indo-Pacific region, the second is the Middle East and the Gulf, and only the third is Europe. ዋው፣ ናይ ብሓቂ ዘገርም። ሕጂ እቲ ሕቶ ክንሓቶ ዘለና፣ ንሕና ኣሜሪካ ኣዝያ ኣገዳሲት ምዃና ንዓና ንፈልጥ ኢና ኢሉ፣ መተካእታ እውን የብላን። ኤሮጳ ከ ንኣሜሪካ እንታይ እዩ፣ ብኸመይ እያ ትሪኦ ኣሜሪካን ኤሮጳን እንድሕር ሓቲትኩም፣ ኣሜሪካ ንኤሮጳ ከም መተካእታ ዘይብሉ ኣላያንስ ጌራ ኣይትሪኦን እያ ንኤሮጳ ኢሉ። ባይ ዘ ወይ፣ ንክበርሃልኩም ኢሉ ኣብ ሓደ ዓብዪ ኮንፈረንስ፣ ናይ ሴኩሪቲ ኮንፈረንስ ኣብ ሲንጋፖር ተኻይዱ ዝነበረ ኣብ ተሳተፍናሉ፣ ዴሌጌሽን ናይ ኣሜሪካ ብንፁር ቀዳምነት ናቱ ፓሲፊክ ምዃኑ፣ ንቻይና ንኮንቴን ምግባር ቀዳምነት ቅድመ ቀዳምነት ናቱ እሱ ምዃኑ ነጊሩ። ካልኣይ ፕራዮሪቲ ናቱ ድማ ጋልፍ፣ ማለት ኣብዚ ናይ ነዳዲ ቦታታት ዘሎ ካብ ጋልፍ ክሳብ እስራኤል ዘሎ ኩነታት ንሱ ምዃኑ ካልኣይ ፕራዮሪቲ፣ ኤሮጳ ድማ ሳልሳይ ደረጃ ምዃኑ። ስለዚ ካብዚ ዝኸፍእ ፅፍዒት የለን። ፅቡቅ ገይሩ ይደርድኦም ዘሎ እዚ ሰብኣይ እዚ ድማ ምናልባት ዶብ ይሰግር ኣሎ፣ ካልእ ሽግር እውን ክመፆ ይኽእል ክኸውን እዩ። ኣብዚ ዶናልድ ትራምፕ ዘረባ እዚ ኣብ መንጎ ኤሮጳን ኣሜሪካን ዘሎ ፍሕፋሐ እዩ ክምዝምዝ ዝፍትን ዘሎ። ቀሊል ኣይኮነን እዚ ኩነታት እዚ፣ ምክንያቱ እሳ እታ ስልጣን ሒዝዋ ዘሎ እውን ኣሜሪካ እዮም ሂቦሞ ዘለዉ እምበር ትግብኦ ኮይና ኣይኮነትን። ካብ ፊልም ኣክተር መፂኡ እዩ ኣብታ ስልጣን ኮፍ ኢሉ ዘሎ። And that was under the previous administration. And will President Trump even notice Europe? Does he see NATO as necessary? And will he respect EU institutions? Ladies እቲ ዝገደደ ከ ኢሉ፣ እዚ ኣብ ዘበነ ጆ ባይደን ዝነበረ እየ ዝነግረኩም ዘለኹ ኢሉ። ጆ ባይደን ንኤሮጳ ብጣዕሚ ዘገድሶ ከሎ፣ ዝሓልየልና ዘሎ ክነሱ እዩ መበል ሳልሳይ ፕራዮሪቲ ናቱ ኮይና ነርና ኢሉ። ኣብ ዘበነ ዶናልድ ትራምፕ እምበር ዶ ንምዃኑ ብዛዕባ ኤሮጳ ክሓስብ እዩ ይብል ኣሎ። ዶናልድ ትራምፕ ብዛዕባ ኤሮጳ ዝግደስ ከም ዘይኮነ ይፈልጡ እዮም። እቲ ጆ ባይደን ከማን እንተኾነ ቀዳምነት ናቱ ሳልሳይ ቀዳምነት ሂብዎ ነይሩ ንኤሮጳ። ኤሮጳ ኣብ ዓቢ ኩናት ኣትያ ከላ፣ ኣብ ዓቢ ኩናት፣ እተን ካልኦት ኣብ ኩናት ኣይኮነን ዘለዋ። ኤሮጳ ግን ኣብ ዝዓበየ ኩናት ኣትያ ከላ ቀዳምነት ከም ዘይኮነ። ኣብ ዘበነ ዶናልድ ትራምፕ እንታይ ኢና ክንከውን ኢና እዩ ዝብል ዘሎ። ነቶም ዝሰምዕዎ ዘለዉ መራሕቲ ናይ ኤሮጳ ናይ ብሓቂ መርድእ ኢኻ ክትብሎ ትኽእል፣ ግን ዘይፈልጥዎ ኣይኮኑን። It's a fact። እቲ ኩንነት እዚ እዩ። And gentlemen, Europe can't afford to be second or third in line for its allies. If that happens, the world will start moving forward without Europe. And that's a world that will not be comfortable or beneficial for all Europeans. Europe needs to compete for the top spot in priorities, alliances, and technological development. And we are at yet another turning point, which some see as a problem for Europe, but others call a chance. Europe must establish itself as a strong global player, as an indispensable player. Let's not forget, there is no ocean separating European countries from Russia. And the European leaders should remember these battles involving North ሕጂ እንታይ ኢና ንርኢ ዘለና? እዚ ዘረባ እዚ ብርቱዕ ዘረባ እዩ፣ ተሪር ዘረባ እዩ። ወላ ሓንቲ እዝን እትን ትብለሉ ኣይኮነን። ንሕና ኤሮጳ ኣብቲ ጣውላ፣ ኣብቲ ናይ ጫፍ ናይ ውድድር ቦታ ክንህሉ ተኮይንና መንገዲ ክንቅይር ኣለና። ኣብ ቀረና መንገዲ ድማ ኣለና ኢሉ። ዝቐረና መንገዲ ገሊኦም ኤሮጳ ሉዝ ገይሩ እዩ ክብሉ ከለዉ፣ ካልኦት ድማ ዝበለፀ ቻንስ ኣለና፣ መንገዲ ክንቅይር እዩ ዝብል ዘሎ። ብምቕፃል ድማ ኤሮጳ ካብቲ ናይ መወዳደሪ ቦታ ርሒቓ ኣብ ድሕሪት ክትተርፍ ዝኾነ ሰብ ክቕበሎ ዝኽእል ኣይመስለንን። ስለዚ ናይ ብሓቂ ዓብዪ ኣገዳስነት ዘለዎ ጉዳይ ተበፂሑ ከም ዘሎን ኤሮፓ ድማ ናይ ግድን ገለ ስጉምቲ ክትገብር ከም ዘለዋን እዩ ዝፅውዕ ዘሎ። ፅቡቕ ዘረባ እዩ፣ ኣገዳሲ ዘረባ እዩ፣ ካብ ሓቂ ዝረሓቐ ዘረባ ኣይኮነን። ምሉእ ብምሉእ ሓቂ እዩ ዝዛረብ ዘሎ። እቲ ሕቶ ኤሮፓ እንታይ ክትገብር ትኽእል ኣብቲ ሕጂ ዘላቶ መርሕነት? እዚ ነገራት እዚ መፅናዕቲ ገይሮም በፂሖሞ። ማሪዮ ድራጊ ዝበሃል 800፣ ኖ፣ 200 ፔጅ፣ 300 ፔጅ ዘለዎ ሪፖርት ኣቕሪብሎም፣ ፕረዘንት ገይሮሞ፣ ሰለብሬት ገይሮሞ። Nothing has happened. ስቲል ኣብ ኩናት ናይ ዩክሬን ይብሉ ኣለዉ። ኩናት ናይ ዩክሬን ድማ ንኤሮፓ ንኣሜሪካ ኮንቲነንት ኣለና ኣብ መንጎና እዮም ዝብሉ። ንሕና ግን ካብ ራሽያ ዝፈሊ፣ ኖ፣ ኦሽን፣ ካብ ራሽያ ዝፈሊ ውቅያኖስ የብልናን። ራሽያ ምሳና እያ ለጊባ ዘላ። ስለዚ ኩሉ እቲ ዝዛረቦ ዘሎ ሓቂ እዩ። እቲ ጸገም ግን ፍርቂ ሓቂ እዩ። ነዚ መፍትሒ እዚ ኣሜሪካ ትጠልመና ኣላ ክትብል ከለኻ ምስ ራሻ እንድሕር ኮይኑ ጸገምካ ምስ ራሻ ጸገምካ ክትፈትሕ ነይርካ። ብቐደሙ እንታይ ክትገብር ጀሚርካ እዩ ትሕቶ። ሕራይ እቲ ቀደም ጀሚሩ ኣሜሪካ ተጻዊታትልካ ትኸይድ ኣላ። ንስኻ ጉዳይካ ምስ ራሻ ፈቲሕካ ኣክንዲ ብሕጂ ቢልዮናት ገንዘብ ኣብ ኣፅዋር ከፍሪ ኢንቨስት ክገብረ ኢልካ ኣብ ዘይትወፅኦ ቁጠባኻ ትርምስ፣ ምስ ራሻ ሰላም ጌርካ ኣፅዋር ሽዑ ቀስ ኢልካ ተፍሪ ተደሊኻ። ሓይልና ክንገብር ኢና እንተኢልካ ምስ ራሻ መጀመርያ ሰላም ትገብር፣ ድሕሪ ሰላም ድማ ነብስኻ ናፃ ከም ትኸውን ጌርካ ክትሃንፃ ትኽእል። ነዘን 4 ዓመት ከምኡ ገይሮም ክጥቀምሉ ምኽኣሉ ግን ኣገይን እቲ መርሕነት ናይ ኤውሮጳ ኣከሙ በፂሑ የለን። ኣነ ክሪኦ ከለኹ ኣብዚ ስምዕዎም ሕጂ። The problem is not the US. The problem is Europe. ትሪእዎ ኣለኹም፣ እዚ ናይ ኔቶ መራሒ እዩ። እቲ ፀገም ኣሜሪካ ኣይኮነን፣ ትራምፕ ኣይኮነን፣ ኤውሮጳ እዩ እቲ ፀገም እናበለ መመሊሱ ናብ ሽግር ዘእትዎም ዘሎ መራሒ ድማ ኣብዚ ኣለኩም። With this statement, the NATO chief has highlighted the long-standing cracks in NATO's alliance regarding member states' defense spending. The divide is deepening, further exacerbated by US President Donald Trump's questioning. So እቲ ኣብ መራሕቲ ናይ ኔቶ ዘሎ፣ መራሕቲ ናይ ኤውሮጳ ዘሎ ፀገም ዝያዳ ኣበይ ጎሊሑ ዝረአ ዘሎ? ኣብቲ ናይ ኔቶ ኣላየንስ ክመፁ ከለዉ እዩ። እወ ኔቶ ኣገዳስነት ኣለዎ እዮም ዝብሉ፣ ግን ብዘይ ናይ ኣሜሪካ ህላወን ናይ ኣሜሪካ ተሽሙን እቲ ኔቶ ትርጉም የብሉን፣ ትርጉም ክህልዎ ኣይክእልን እዩ። ብኻልእ ግምጣል ድማ እቲ ገንዘብ 2% ድዩ 3% ድዩ 5% ድዩ ይፈልጥዎ እዮም። እዚ ገንዘብ እዚ፣ እዚ ገንዘብ እዚ ብምሉኡ ድጎማ ንኣሜሪካ ምዃኑ ይፈልጡ እዮም። ምክንያቱ ዋላ እኳ ንኔቶ እንተበልዎ እቲ ኔቶ ሓደ ኣሜሪካ እያ ትእዝዞ፣ ካልኣይ እቲ ኣፅዋር ብምሉእ ካብ ኣሜሪካ እዩ ዝግዛእ። ስለዚ እዚ ገንዘብ እዚ ካብ ቁጠባ ናቶም ልክዕ ከምዚ ግብሪ ንኣሜሪካ ከም ዝኸፍሉ ዘለዎ ጌርካ ውሰዶ እምበር ነዚ ገንዘብ እዚ ተጠቒሞም ናይ ነብሶም ኣፅዋር ክሃንፁ እንተዝኽእሉ እኮ ኣብ ቁጠቦም ኢንቨስት ስለ ዝኸውን ኣብ ማይ ከፈል። እዚ ገንዘብ እዚ ግን እቲ ኔቶ ሶፊስቲኬትድ ኣፅዋር እዩ ክዓጥቕ ዘለዎ ስለ ዝበሃል እቲ ኣፅዋር እቲ ድማ ካብ ኣሜሪካ ጥራይ ክመፅእ ዝኽእል። ስለዚ ብምሉኦም እቶም ሃገራት ከ2% ድዩ ሕጂ ድማ 5% ናይ GDP ናቶም ኣብ ናይ ኣሜሪካ ናይ ኣፅዋር ካምፓኒታት ኢንቨስት ክትገብርዎ ኣለኩም እዩ ዝብሎም ዘሎ እቲ ኔቶ። ንሳቶም ከ እንታይ ይብሉ? 5% ካብ 2% ካብ GDP ናትና ኣብ ኣፅዋር ተገይርና ቁጠባ ናትና ክህሰ እዮም ዝብሉ። ኣይንገብሮን ኢና። በዓል ካናዳ ንኣብነት ኣይንገብሮን ኢና ኢለን ዓንጊደን ዘለዋ እየን። 2% ክበፅሓ ኣይከኣለን ኣለዋ። ስፔን ከምኡ። ጀርመን ክሳብ ሕጂ በፅሐትን ነይራ። ሕጂ 2% ብክንደይ ሓይሊ ክትበፅሕ ኣብ ትሓስበሉ ዘላ ናብ 5% ኣደይብዎ ይብሎም ኣሎ ትራምፕ። እዚኣ ድማ ሓንቲ ዓባይ መባኣሲት ነጥቢ ኮይና ኣላ ማለት እዩ። እቲ ናይ ኔቶ መራሒ ግን ኣብ ጎኒ ኣሜሪካ እዩ። ካብቲ ናይ ኣሜሪካ መራሕቲ ዝገደደ እዩ እሱ ከዓ። The divide is deepening, further exacerbated by US President Donald Trump's questioning of the bloc's commitment to Washington. Trump, known for his skepticism towards NATO, has announced that the United States may halt funding for the alliance, accusing its members of failing to adequately protect American interests. So ዶናልድ ትራምፕ እዛ ኔቶ ዝበሃል ኣላያንስ ራሻ ኣይኮነን ቻይና ኣይኮነን ፀላኢ ናቱ፣ እቲ ዝዓበየ ፀገም ናቱ ኮይኑ ዘሎ ፕሬዚደንት ናይ ኣሜሪካ ዶናልድ ትራምፕ ይኸውን። ኣብ ዘበነ ዶናልድ ትራምፕ ድማ እቲ ዝዓበየ ብድሆ ናቱ እዩ ክኸውን። ናበይ ገፁ ክኸይድ ድማ ኣብኡ እዩ ክውሰን እዩ ዝበሃል ዘሎ። ምክንያቱ ኣቶም ካልኦት መራሕቲ ናይ ኣሜሪካ ነቲ ኔቶ ዝበሃል ኣይትንክፎን እዮም ነይሮም። ምክንያቱ ነተን ናይ ኣፅዋር ካምፓኒታት ዘርብሕ ክሳብ ዝኾነ ፀገም የብሉን። ዶናልድ ትራምፕ ግን በቲ ናቶም ሲስተም ክኸይድ ዘሊ ይኮን። One thing I do feel, the European Union should be paying a lot more than they're paying, because under Biden, I mean, we're in there for $200 billion more. Now, it affects them more than it affects us. We have an ocean in between, right? Little thing called an ocean. The European Union should equalize. We're in there for $200 billion more than the European Union. So እዚኣ እታ ዘረባ ዶናልድ ትራምፕ very simple ቃላት፣ ማንም ሰብ ክርድኦ ዝኽእል ቃላት ገይሩ እዩ ዝዛረቦም ዘሎ። ንሕና ልዕሊ 200 ቢልዮን ከፊልና ኣለና። እቲ ኩናት ድማ ንዓታቶም እዩ ዝቐረበ። ኣብ መንጎናን ኣብ መንጎ ራሽያን ኣብ መንጎ ኣሜሪካን ውቅያኖስ ዝበሃል ኣሎ፣ ኣትላንቲካዊ ዝበሃል ውቅያኖስ ኣሎ። ስለዚ ንሕና እቲ ሪስክ ናትና ኣዚና ርሒቕና ኢና ዘለና ካብቲ ኩናት ኢሉ። ንሕና ሓንቲ ሃገር 200 ቢልዮን ክንከፍል ተኽኢልና፣ 30 ዝኾነ ሃገራት ናይ ኤሮጳ ማዕሬና ክኸፍላሉ ዘይክእላ ምኽንያት የብለንን እዩ ዝብል ዘሎ። እንጂ ብዘረባ ክዛረብ ከሎ ዝኾነ ይኹን ኣንጻሩ ክዛረብ ዝኽእል እውን የለን። 30 ዝኾነ ሃገራት ተኣኪቦም ማዕረ ኣሜሪካ ከበርክቱ ዘይክእሉ እንተኮይኖም እንታይ ዓይነት ኣላያንስ እዩ ኢልካ ክትዛረብ ትኽእል? ብግምጣሉ ድማ ኩለን እተን ሃገራት ኣኪብካ ቁጠባ ናተን ከ ክንዲ ናይ ኣሜሪካ ይኸውን ዶ እንድሕር ኢልካዮ እውን ኣይከውንን እዩ እኮ። ስለዚ እቲ GDP ናይቲ ዩሮፒያን ዩኒዮን እኮ ክንዲ ናይ ኣሜሪካ ኣይበፅሕን እዩ። በዚ ኣሜሪካ ዝለዓለ ክትከፍል ኣለዋ። ግን እቲ ኩናት ንኤሮጳ ዘብል እንተኮይኑ ኤሮጳ እያ ዝያዳ ክትከፍሎ ዘለዋ እዩ ዝብል ዘሎ እሱ። እቲ ስነ መጎት ድማ ቅቡል ስነ መጎት እዩ። እቲ ሪስክ ንዓኻ እንተኮይኑ፣ እቲ ኩናት ንዓኻ እንድሕር ኮይኑ ዝፀሉ ንስኻ ኢኻ ዝያዳ ክትከፍለሉ ዘለካ ነቲ ነብስኻ ንምድሓን እምበር ሪስክ ዘይብሉ ሃገር ክኸፍለልካ ኣይክእልን እዩ። እዛ ዘረባ እዚኣ ድማ እያ ንኤውሮጳ ድቃስ ለይቲ ከሊኣቶም ዘላ ማለት እዩ። መመሊሱ ይፀቕጦም ስለ ዘሎ። I mean, what are we, stupid? I guess the answer is yes. ሰሚዕኩሞ ዶ እቲ መልሲ? ንሕና ልዕሊ ኤውሮጳ ንኸፍል ዘለና ስቱፒድ ስለ ዝኾንና ዲና ኢሉ። እቲ መልሲ ድማ እወ፣ ስቱፒድ ስለ ዝኾኑ መራሕቲ ናትና፣ ንሕና ልዕሊ እቶም ምሉእ ሃገራት ኤውሮጳ ኣብ ዶብ ናቶም ዝፍፀም ዘሎ ኲናት ንሕና ንኸፍል ኣለና ነቲ ኲናት። እዚ ኸዓ ስቱፒዲቲ ናይቲ መርሕነት ናትና፣ ፅላለ ዘለዎ መርሕነት፣ ብዛዕባ ረብሓ ናይ ህዝቢ ኣሜሪካን ሃገር ኣሜሪካን ዘይሓስብ ህዝቢ እዩ። እዚ ድማ ብተደጋጋሚ እዮም ዝዛረብዎ ዘለዉ። ዋላ እቲ ሚኒስትሪ ጉዳያት ወፃኢ ናቱ ፅቡቅ ገይሩ ተዛሪቦም እዩ። እንታይ ኢሉ? ንሳቶም ኣንኤምፕሎይመንት ዶ፣ ሶሻል ዌልፌር ዶ፣ ናይ ጥዕና ዶ፣ ገለመለ ዶ ንህዝቦም ብነፃ ሂብዎ ኣለዉ ኢሎም። ንሕና ኣሜሪካ ከምኡ ንገብር ኢና። ሕማቕ ስለ ዝኾነ ኣይኮነን ወይ ህዝብና ስለ ዘይደለየ ኣይኮነን ኢሉ። ኖ፣ ህዝብና ደለየ እሱ። እቲ ሕቶ ግን ምክልኻል ናትና ገዲፍና ብኸምኡ ንህዝቢ ክንጥውር ኣይንኽእልን ኢና ኢሉ። ኤውሮጳ ግን ምክልኻል ናቶም ዜሮ ገይሮም ንህዝቦም ኣብ ምጥዋር ዶ፣ ሶሻል ዌልፌር ዶ፣ ገለመለ ዶ ገለ ገይሮም ነቲ ገንዘብ ኣብኡ የጥፍዎ ኣለዉ ኢሉ። ፅቡቕ እዩ እዚ፣ ግን ኣብ ምክልኻል ናትካ፣ ቅድሚ ምክልኻል ናትካ ክትገብሮ እንተጀሚርካ ድማ ሓደ መዓልቲ ክተእዊ ምዃንካ ፍሉጥ እዩ። ምክንያቱ ሓይሊ እንተዘይብልካ ኩሉ እቲ ሃኒፅካዮ ዘለኻ ሓደ ሓያል መፅዩ ከዕንዎ ይኽእል ወይ እውን መንጢሉካ ክኸይድ ይኽእል። ስለዚ ፅቡቕ ነገር ክትሃንፅ ከለኻ ንክትከላኸሎ ድማ ዓቕሚ ክህልወካ ክኽእል ኣሎ። እዚ ኩሉ ግዜ ርዱእ ነገር ጌርካ ትሪኦ። ፅቡቕ ነገር ክሃንፅ ከሎ ሰብ ንምክልኻሉ ዓቕሚ ክህልወካ ክኽእል ኣሎ። እንተዘየለ ሓደ ሓያል መፅዩ ነቲ ኩሉ ዝሃነፅካዮ መንዚዑካ ክኸይድ ስለ ዝኽእል። ኣብ ኢንተርናሽናል ሕጊ ዓለም ድማ ሕጊ ዝበሃል የለን። ኣብ ውሽጢ ሃገር ሕጊ ኣሎ፣ ሓደ ሓያል ከይወዘልካ ገለ ክትብል ትኽእል ኢኻ። ኣብ ዓለም ለኻዊ ሕጊ ግን ሕጊ ዝበሃል የለን። ኣሜሪካ ምስ ራሻ ክዳነያ ክረዳድኣ ጥራይ እየን ዝኽእላ እምበር ክገድድ ዝኽእል ሓይሊ የለን። UN ገለ መለ ክትብል ትኽእል ኢኻ። UN ሓይሊ የብሉን ንሃገራት ከገድድ። ብፍላይ ኣሜሪካ ክትጥሕሶ ተጀሚራ እቲ UN ዝኾነ ትርጉም እውን የብሉ። እዚ ኣብዚታት በፂሕካ ክትዛረብ ከለኻ ዶናልድ ትራምፕ ክሳዕ ክንደይ ምዝበዛ ናይ ኣሜሪካ ከም ዝካየድ ብኤውሮጳ እዩ ዝዛረብ። NATO is well aware of the implications of antagonizing Donald Trump. The mere thought of the US pulling the plug on NATO funding has stirred concerns across the alliance. Leading this shift in the alliance's stance is NATO Secretary General Mark Rutte. He has now called on Europe to increase its financial contributions, emphasizing the need for the continent to bear a larger share of the costs of So ኤውሮጳ ከምዛ ንሪኣ ዘለና እቲ ናይ ኔቶ መራሒ ኣብ ጎኒ ዶናልድ ትራምፕ ኮይኑ ሃየ ሓገዝ ግድን ኣፅዋር ከተፍርዩ ክትክእሉ ኣለኩም፣ ዋላ ናይ ጥሮታ ገንዘብ ድዩ ዋላ ናይ ገለ ገንዘብ ዘሎ ገሊኡ ካብ ወሲድኩም ናብ ምክልኻል ከተምፅዎ ኣለኩም። እቲ ገንዘብ ድማ ቀጥታ ናብ ኣሜሪካ ከይዱ ናብ ኔቶ ኣፅዋር ኮይኑ ክመፅእ ይብሎም ኣሎ። እዚ ከዓ ኤውሮጳ እዚ ከየጋጠመ ከሎ ክንድዚ ገንዘብ ከይከፈሉ ከለዉ ቁጠቦም ኣብ ሓደጋ ወዲቑ ኣሎ። ንሓዋሩ ናበይ ክኸዱ እዮም? We will see. ክንርኢ ኢና ናበይ ገፁ ክኸይድ ይኽእል እቲ ኩነታት። ንብዙሕ ሰብ ኣሻቓሊ ነጥቢ ግን ንሪኦ ኢና። Supplying weapons to Ukraine. Speaking at the World Economic Forum in Davos, Rutte stressed that continued US involvement is crucial to Kyiv's fight against Russia. I'm still very much optimistic. We can handle this, the spending, the industry production, et cetera. And in Ukraine, we need US also to stay involved and to do as much as possible to get Ukraine in a position of strength and have a peace talk start. But I can tell the Europeans, if this new Trump administration is willing to keep on supplying Ukraine with defense industrial, from its defense industrial base, the bill will be paid by the Europeans. I'm absolutely convinced of this. We have to be willing to do that. Because at this moment they are paying more than the Europeans. And here Trump is right. It is a worldwide conflict, yes, but still Ukraine is closer to Europe than to the US. So እዚ ንኤውሮጳ በቲ ኮይኑ በቲ ንሕና ኢና ዝያዳ ክንከፍል ዘለና፣ ንዓና እዩ ዝፅበ ዘሎ። ኤውሮጳ ድማ ሸጥ ማንጣኹም ንክትከፍሉ ድልዋት ኩኑ እናበለ እዩ ዝዛረቦም ዘሎ። እዚ ዘረባ እዚ መራሕቲ ኤውሮጳ መርዲ እዩ ክንብሎ ንኽእል ኢና። ብሕጂ እውን እቲ ክግበር ዝኽእል ዝኾነ ይኹን ንዩክሬን ክወሃብ ዝኽእል ኣፅዋር ክወሃብ ተኾይኑ ሙሉእ ብሙሉእ ኤውሮጳ እዮም ክኸፍልዎ ዘለዎም እዩ ዝብሎም ዘሎ። እዚ ከዓ ናይ መን ረብሓ ከሳሲ ኣብታ ኩርሲ ኮፍ ኢሉ ከም ዘሎ በዚ ኢኻ ትፈልጥ። ናይ ኣሜሪካ ረብሓ ምዃኑ እቲ ናይ ኔቶ። እዚ መራሒ እዚ ድማ ንህዝቢ ኤውሮጳ ዘይኮነ ንህዝቢ ኣሜሪካ ንከርብሕ ዝያዳ ከም ዝፅዕር ካብቲ ዘረብኡ ንሰምዕ ኣለና ማለት እዩ። እዚ ከይዱ ከሎ እዩ ድማ እቲ ዓንተቦ ኣብቲ መጀመርያ ዝረኣናዮ እዚኣ ሓንቲ ሪፖርት ኖ ኣይረኣናዮን ንእሽተይ ኢና ተንኪፍናዮ እዚኣ ስምዕዋ ሕጂ። Trump administration has issued a halt to nearly all existing foreign aid, with the exception of that flowing to Israel and Egypt. That's according to a State Department memo seen by US media outlets. The freeze stems from an executive order signed by Trump within hours of taking office, ordering a 90-day So ኣብዚኣ ኣብቲ መጀመርያ ሰዓታት ናይ ስርሑ ዝገበራ እያ ነይራ እዛ ኤግዜኪቲቭ ፓወር። ንሳ ድማ እንታይ ትብል? ዝኾነ ይኹን ፎሬን ኤይድ ናብ ዝኾነ ይኹን ሃገር ዝኸይድ ዘሎ ሓገዝ ደው ክብል ክኽእል ኣሎ። እዚኣ ድማ ሓንቲ ካብተን ዶናልድ ትራምፕ እንታይ ዝብል ዲፓርትመንት ኣቑሙ ኣሎ፣ ዶጅ ዝበሃል፣ Department of Government Efficiency ዝብል ብኢሎን ማስክ ዝምራሕ ማለት እዩ። ሓደ ካብኡ ድማ ኩሉ እቲ ኣብ ደገ ዝኸይድ ዘሎ ነገራት ጠጠው ክብል ክኽእል ኣሎ፣ እቲ ናትና ባጀት፣ እቲ ናትና ዕዳን ገለመለን ከነጉድሎ እንተኮይንና እዩ ዝብል። እዚ ካብተን ቀዳሞት ዝፈረመን ዝኾነ ይኹን ሓገዝ ናብ ዝኾነ ሃገር ዝኸይድ ኩሉ ጠጠው ኣብልዎ ኢሉ። እዚ ድማ ንዑ ዘተግብር መን እዩ ነይሩ? እቲ ፎሬን ስቴት ዲፓርትመንት ዝበሃል ንሱ እዩ ነቲ ሓገዛት ዝህብ። ንሱ ድማ ናይቲ ዲፓርትመንት ሓላፊ ድማ ኤግዛክትሊ ነታ ትእዛዝ ካብ ዶናልድ ትራምፕ ተቐቢሉ ንታሕቲ ኣውሪዱ ብጀካ ንእስራኤልን ንግብፅን ናብ ዝኾነ ከይከይድ ዝብል ሓድሽ ውሳነ ድማ ኣመሓላሊፉ። Taking office, ordering a 90-day pause in foreign development assistance in order to review efficiency and consistency with his foreign policy. The order risks freezing billions of dollars of life-saving aid, including to a program that supplies HIV treatment in Africa. The United States is the largest single aid donor in the world, having doled out some $72 billion in 2023. Well, for more on this, I'm So ኣሜሪካ ኩሉ ዓይነት ሓገዝ ደው ኣቢላቶ ኣላ። ብሓገዝ ብምፅወታ ዝነብር ዝነበረ ህዝቢ ኣብ ዓቢ ሓደጋ ክወድቕ እዩ። እዚ ንፁር እዩ። ሓገዝ ዝነብር ዝነበረ ህዝቢ ዓቢ ሓደጋ ከጋጥሞ እዩ። ኣብ ኢትዮጵያ ብዙሕ ህዝቢ ኣሎ ብሓገዝ ናይ ኣሜሪካ ዝነብር። ኣብ ሶማልያ ብዙሕ ህዝቢ ኣሎ ብሓገዝ ናይ ኣሜሪካ ዝነብር። ዩክሬን ብዓብዩ ብሓገዝ ናይ ህዝቢ ናይ ኣሜሪካን ናይ ኤውሮጳን እዩ ዝነብር ዘሎ። ካልኦት ሃገራት ድማ ብዙሓት ኣለዋ ሓገዝ ናይ ኣሜሪካ ዘንብረን ዘለዋ። ስለዚ እዚ ሓገዝ እዚ ደው ምባሉ ብዙሕ ሰብ ንግዚኡ ክህሰ እዩ። ኣነ ግን ሓገዝ ጠቕላላ ጠጠው ክብል ኣለዎ ዝብል እምነት እዩ ዘለኒ። ሃበኒ ህበይ እዩ ዝገብረካ ይብሉ ኣቦታትና። ኣቤት ልቦና ኣብ ሕብረተሰብና ዘሎ ንበይኑ እዩ። ለሚንካ ክትነብር ኣይትኽእልን ኢኻ፣ ሰሪሕካ ኢኻ ክትነብር ትኽእል። ካብ ለሚንካ ንግዚኡ ዝጥዕመካ፣ ንግዚኡ ሓሲምካ ሰሪሕካ ናይ ሓዋሩ መፍትሒ ክትገብር እንተኽኢልካ እቲ ዝበለፀ ውሳነ ንሱ እዩ። እዚ ክበሃል ከሎ ምናልባት ኣብ ካልእ ግዜ ክንዛረበሉ ኢና። ሓገዝ ንግዚኡ መፍትሒ ኣይከውን እዩ ማለት ኣይኮነን። ይኸውን እዩ፣ ግን እሳቶም ግን ንግዚኡ መፍትሒ ንክኸውን ዘይኮነስ ንሓዋሩ ፅግዕተኛን ለማንን ናይቲ ሓገዝን ከም ትኸውን ገይሮም እዮም ዝህቡኻ። እዚ ድማ እዩ እቲ ዝዓበየ ፀገም ናቱ። Joined now by Liz Schulke, US policy analyst in Washington, DC. Liz, great to see you as always. So the US provides more foreign aid globally than any other country on earth. So NGOs, major humanitarian organizations are warning that this freeze is essentially life-threatening for millions of people. So what's the reasoning for this decision by the Trump administration? As I'm sure many of you have heard already, this last week, Trump has absolutely issued a flurry of executive orders. And so some of that is playing a part here. It's a little bit, there's a concept in the American public that when things are struggling at home, why are we funding aid to foreign countries? They have this misconception that aid and the economic stability of our own country domestically are tied together. So in some ways, Trump is signaling to his base, I'm fulfilling a campaign promise. Right now, one of the pictures on his Facebook page is promises. So ብሓፈሻ እቲ ዘረባ ዶናልድ ትራምፕ ነቲ ሓገዝ ጠጠው ኣቢልዎ ኣሎ። ኣሜሪካ ብዙሕ እያ ትህብ። እቲ ሕቶ ድማ ህዝቢ ኣሜሪካ ኣብ ኣሜሪካ ይሽገር እንተሎ ስለምንታይ ሓገዝ ንካልእ ሃገር ዝህብ ዝብል ሕቶ ተራ ሰብ ዝሓቶ እዩ። ቁጠባ ናይ ኣሜሪካ ዕዳ ኣለዎ። ዕዳ ናቱ ሰማይ ድሂብ ኣሎ። ህዝቢ ኣሜሪካ ይጠዓሞን ኣሎ። መነባብሮ ኣብ ኣሜሪካ ሕሱም ኣሎ። ስለምንታይ ንደገ ሓገዝ ንህብ ንነብስና ከይኮና ዝብል ሕቶ ነፍሲ ወከፍ ኣሜሪካዊ ክሓቶ ዝግባእ እዩ። እንድሕር ገንዘብ ተረፍ ኣለኩም ንህዝብና ዘይትህብዎ ኣብዚ ዘይትህብዎ እዩ ክብል ዝብል። የስ፣ ሎጂካል እሱ እዩ። ግን እቲ ስታብሊሽመንት ነቲ ሓገዝ ንደገ ዝህቦ ካልእ ኣጀንዳ ከም ዘለዎ ክገልፁ ይደልዩን እዮም። እቲ ሓገዝ ድንጋፀ ስለ ዘለዎም ኣይኮኑን ዝህቡ። 1 ሚልዮን ሂብካ 30 ሚልዮን ክትወስድ ስለ ትኽእል እዮም ዝህቡ። ነዚ ክዛረብሉ ይደልዩን እዮም። ዶናልድ ትራምፕ ግን እቲ ዝመፅእ ይኹን ዝኸይድ፣ እቲ ዝመፅእ፣ እቲ ንሕና ንህቦ ካብ ገንዘብ ናይ መንግስቲ እዩ። እቲ ዝመፀና ዘሎ ግን ኮርፖሬሽን ስለ ዝኾነ ንግዚኡ ንሳቶም ክኸስሩ ይኽእሉ እዮም። እቲ ገንዘብ ካብ መንግስቲ ዝወፅእ ግን ጠጠው ከብሎ እየ ኢሉ ኣሎ። እዚ ጥራይ ግን ኣይኮነን። ሓገዝ ናይ ኤውሮጳ ኣይመሰከፎም። እቲ ዝኸፍአ እዚ እዩ። ኦኬ። President Donald Trump is set to withdraw 20,000 US troops from Europe, marking a dramatic shift in US military strategy. This unprecedented move signals a significant restructuring of America's global defense positioning. The proposed troop So ዶናልድ ትራምፕ ሓገዝ ንኤውሮጳ ወይ እውን ንኔቶ ምግባር ጥራይ ኣይኮነን ጠጠው ከብል ዝፍትን ዘሎ ወይ እውን ዝፅዕር ዘሎ። እንታይ ደኣ ካብኡ ንላዕሊ ሰራዊት ናይ ኣሜሪካ ኣብ ኤውሮጳ ዘሎ ክሳብ 20,000 ዝኾን ሰራዊት ካብ ኤውሮጳ ኣውፂኡ ናብ ካልእ ቦታታት ክወስዶም ይደሊ ከም ዘሎ። እዚ ከዓ ከም ውፅኢት ናይቲ ፕራዮሪቲስ ናቶም ቀዳምነት ናይ ኣሜሪካ ኣብ ግምት ብምእታው ማለት እዩ። እዚ ሓደ ሰራዊት ናይ ኣሜሪካ ብቁፅሪ እናወሓደ ይኸይድ ከም ዘሎ፣ ሓደሽቲ ተዓለምቲ ከምቲ ቀደም ይረኽቡ ከም ዘየለዉ፣ ክንደይ ግዜ ቪድዮ ገይረልኩም እየ፣ ክንደይ ኣድቨርታይዝመንት ገይሮም እቲ ሰብ ኣብ ዘይ ረብሓ ናይ ኮርፖሬሽንስ ከይደ ኣብ ኩናት ኣትየ ክመውት ኣይደልን እየ እናተባህለ ብቲክቶክን ብገለን ስለ ዝለበመ እቲ መንእሰይ ክኸይድ ኣይደልን እዩ። ደሞዝ ናይ ሰራዊት ድማ ኣዕጋቢ ኣይኮነን። ሓዳር ምስ ገበሩ ህይወቶም ፅቡቅ ክኸይድ ኣይክእልን እዩ። ኣብ ኩናት ሓንጎሎም ምስ ተበላሸወ ድማ ኣብ ፅርግያታት ተጓሒፎም እዮም ዝውዕሉ። ብዙሕ ሽግር እዩ ዘሎ ናይቶም ቬትራንስ ዝበሃሉ። ነዚ ድማ ብሶሻል ሚድያ ሰብ ዝርእዮ ስለ ዘሎ እቲ መንእሰይ ብዝኾነ ይኹን ኣብ ሰላም ሰሪሐ ዝነብረሉ እምበር ን10 ዓመት ከም ሕሱም ተጠቂሞም ከም ካልሲ ክጉሕፉኒ እንድሕር ኮይኖም ኣየዋፃንን እዩ ብምባል ናብቲ ሰራዊት ምኻድ የጉድሎ ኣሎ። ስለዚ ዋሕዚ ናይ ሰራዊት እናጋጠመ ስለ ዝኸይድ ዘሎ ኣሜሪካ ነቲ ዘለዋ ሰራዊት ኣብቲ ቀንዲ ቀዳምነት ዘለዎ ቦታታት ክትወስዶ ክትፍትን እያ። ኣብ ኤውሮጳ ብዙሕ ሰራዊት እዩ ዘለዋ፣ ኣብ ጀርመን ድዩ፣ ዓዲ እንግሊዝ ድዩ፣ ኣብ ካልእ ብዙሕ ቦታታት እዩ ዘለዋ። ጠቕላላ ክትወፅእ ኣይኮነትን፣ ግን ይደልይዎ እዮም ካቲ ሰራዊት። ጀርመን ንኣብነት ይደልዮም፣ ፖላንድ ይደልዮም፣ ኩሎም ሰራዊት ናይ ኣሜሪካ ክኾኖም ይደልዮም። ምክንያቱ ዝኣክል ሰራዊት ስለ ዘይብሎም ነብሶም ክከላኸሉ ናይ ኣሜሪካ ሰራዊት ተሎም ዩክሬን ንኣብነት ጸሎት ናቶም ሰራዊት ናይ ኣሜሪካ ክኣትዎም እዩ። ምክንያቱ ኣሜሪካ ተኣትያ ንሰራዊት ናይ ኣሜሪካ ክሃርም ዝኽእል ሓይሊ የለን። ሓይሊ ስለ ዘየለ ዘይኮነስ ጸገማት ክፈጥረልካ ከም ዝኽእል ስለ ዝፈልጡ ብምባል እዩ። ስለዚ ዶናልድ ትራምፕ ብኩሉ መንገዲ እዩ ንኤውሮጳ ዓጢቕላ ዘሎ። እዚ ከማን እቲ ዝቐለለ ክፋል እዩ። ናይ ንግዲ ታሪፍስ ድማ ኣብ ልዕሊ ኤውሮጳ ሓሲብዎ ዘሎ ምስ ወሰኽካሉ ኣሜሪካ፣ ኤውሮጳ ምናልባት ጨርቆም ክድርብዩ ይኽእሉ እዮም። ኣይ ሆፕ ኣይገብሮን ይኸውን። ንኤውሮጳ ዓቢ ሓደጋ ከውርደላ ይኽእል እዩ። Reduction targets European bases, particularly in Germany, where US military presence has been strategically anchored for decades. Trump's plan isn't just about troop numbers, it's a fundamental reimagining of America's international defense commitments. According to multiple diplomatic sources, the withdrawal is driven by Trump's America First policy, which demands greater financial contributions from NATO allies. European diplomats confirm that the US expects increased defense spending from partner nations. The potential implications are far-reaching. Reducing 20,000 troops could fundamentally alter the strategic balance in Europe, potentially creating security vulnerabilities that adversaries might exploit. Trump's rationale is crystal clear. NATO members must shoulder more financial responsibility for their own defense. So ከም ንሪኦ ዘለና ዶናልድ ትራምፕ ነዚ ኔቶ ዝበሃል ብሎክ ነቶም ኤውሮጳውያን ሃገራት፣ ኣይ ቲንክ ነቶም ጸላእቲ ናትና እዮም ኢሎም ንዝሓለፈ 4 ዓመት ለይትን መዓልትን ዝዛረቡሎምን ዝጽሕፉሎምን ዝነበሩ ብዛዕባኦም ኣይዛረብን እዩ ዘሎ ዶናልድ ትራምፕ። ኢራን ኢሉ ኣይዛረብ፣ ብዛዕባ ኢራን መደብ ኣለዎ እዩ፣ ግን ዝበዝሐ ግዜኡ ብዛዕባ ኤውሮጳን ኔቶን እዩ ዝዛረብ ዘሎ። ጽቡቕ ድማ ኣይኮነን። እዚ ኸዓ እቶም ሃገራት ኤውሮጳ እቲ ዝዓበየ ጸገም ኮይንዎም ዘሎ እሱ እዩ። ብወታደራዊ ብሰኪሪቲ ጥራይ ኣይኮነን፣ ብቁጠባ እውን እቲ ዝገደደ፣ ብቁጠባ ድማ ብርቱዕ ታሪፍ ክገብረሎም ከም ዝኽእል እዩ ዝነግር ዘሎ። ስለዚ ሙሉእ ብሙሉእ ነዳዲ ካብ ኣሜሪካ ንክገዝኡ ክግድዶም እዩ። ነዳዲ ናይ ኣሜሪካ ድማ ክቡር እዩ። ስለዚ ነዳዲ ናይ ኣሜሪካ ጥራይ ክገዝኡ ተገዲዶም ናብ ካልእ ዝገዝእዎ ዘሎ ገዲፍኩም ነዚ ጥራይ ግዝኡ እንተኢልዎም ኢንዱስትሪ ናቶም መሊሱ ክዓኒ እዩ። ምክንያቱ ብክቡር ገዚእኻ ኣፍሪኻ ኣብ ዕዳጋ ናይ ዓለም ተወዳዲርካ ክትሸይጥ ኣይትኽእልን ኢኻ። ወይ እውን እተን ፋብሪካታት፣ እተን ዓበይቲ ካምፓኒታት ሓፊለን ንኣሜሪካ ክኸዳ እየን። እተን ንኣሜሪካ ዘዋፀን ማለት እዩ። እተን ማእከላይ ምብራቕ ዘዋፀን ኣብ በዓል ዱባይ ክኸዳ እየን። እተን ካልኦት ድማ ናብ ቻይና ክኸዳ እየን፣ ወይ ናብ ቪየትናም ወይ ናብ ኢንዶኔዝያ ብምኻድ ረብሓ ናተን ከሳልጣ እየን። ኤውሮጳ ከ እንታይ ክኸውን እዩ? እቲ ኣገዳሲ ፋብሪካታት ኣክንዲ ምውሓዱ ገዲፍዎ ክኸይድ እዩ ማለት እዩ። ስለዚ እቲ ቁጠባ ነቲ ተራ ሰብ እናከበዶ ይኸይድ ማለት እዩ። እቲ ሲስተም ነዚ ይመስል። ኣይ ሆፕ ገለ ነገር መፍትሒ ክርከብ። ንሕና ግን ነቲ ዘሎ ሪፖርት ክንገብረልኩም ንደሊ። ላይክ ምግባር፣ ሰፖርት ምግባር፣ ደገፍ ምሃብ ድማ ናይ ወትሩ ፃውዒትና እዩ። ምስዚ ኣገዳሲት ቪድዮ ክገድፈኩም። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ኣይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.